Ethiopia and Eritrea should already be at war. Ethiopia and Eritrea could be headed towards war. For the past 3 years, experts and news reports have been warning that conflict is coming. There are fears of war. Another conflict has been gaining momentum. The two look set for a return to conflict. And they have good reason. On the ground, troops are moving toward the border, and the rhetoric on both sides is escalating. ናይ መወዳእታ ፈተነ እያ ትኸውን መሰልና ናይ ምክልኻል ንዝኾነ ወገን ንሓተሉ ምክንያት የለን እንታይና ንርኢ ቀርን አፍሪካ ክበሃል ከሎ ኩሉ ግዜ ኣብ መንጎ ኤርትራን ኢትዮጵያን ጥራይ ኩናት ክመጽእ ዝድለየሉ ምክንያት ኣሎ እዚ እንታይ እዩ ንብልጽግና ዘለዎ ውጥቀትን ፍሽለትን ንምሽፋን አብይ አሕመድ ዝመርሖ ዘሎ ብልጽግና ብፋኖ ብሸነ ብህወሓት ብኩላቶም ክወድቕ ይደሊ ስለ ዘሎ ምስ ኤርትራ ይኑ ኩናት ዝዳለ ዘሎ ኢልካ ንኤርትራ በጃ ጌርካ በጃ ኤርትራ ዳኹኑ በጃ ኤርትራ ድፍእ በሉ ኢሎም ይረግሙ ገሊኦም ሓቆም እዮም ኤርትራ ኣብ ዘይወዓለቶ መኽፈተ ኣፎምን መፅረይ ኣፎምን መህደሚ ሽግራቶምን ኮይና ዘላ ሃገር እያ ናው ኤርትራ ምስ ኢትዮጵያ ክትዋጋእ ድሌት ከም ዘይብላ ወይ እውን ኩናት ናይ ኩናት ባህጊ ዘለዋ ካብ ኩናት ረብሓ ዘለዋ ዘይረኸበቶ ኣጀንዳ ዘለዋ ካብ ኢትዮጵያ ተዋጊኣ ክትረኽቦ ትደሊ ነገር ከም ዘይኮነ ደጊምና ደጋጊምና ፈሊጥና ኣለና ብልጽግና ብሰንኪ ዝገበሮ ዕንደራ ሃገሩ ትሞቶን ትወድቆ ከም ዘላ ስለ ዝፈልጥ ኣገይን እቶም ነቲ ኩናት ኣብይ ኣሕመድ ኣብ ስልጣን ክቕፅል ደልይዎ ምስ ኤርትራ ይኑ ኩናት ዝዳለ ዘሎ ሽግር ናይ ኢትዮጵያ ድማ ካብ ኤርትራ ዝብገስ ብሉ ነይሮም እንጌስወት ኤርትራ ውግእ ኣየጋጥማን እዩ ስለምንታይ ውግእ ዘይትደሊ ሃገር ስለ ዝኾነት እቶም ብውግእ ዝነብሩ ውግእ ኩሉ ግዜ የጋጥሞም ኣብዚ ስምዑ ንሱዳን ይሓዝነላ ግን ስምዑ ኣብዚ confirming or denying the responsibility did not issue okay The RSF did not issue any statement confirming or denying the responsibility regarding these attacks on the Sudanese capital, Khartoum. We heard yesterday from the Sudanese army spokesperson that they did blame the RSF regarding these attacks, and they even extended the blame to their neighbor, Ethiopia. Airport ናይ ካርቱም እንታይ ለኩም ኩሉ ግዜ ክንዝክሮ ዘለና ኣብዚ ቪድዮ እንታይ ንርኢ ነርና ኢራን ፉጅ ሪፖርት ተሃሪሙ ኣብ መንጎ ኣሜሪካን ኢራንን ኣብ መንጎ ኣሜሪካን ኢማራትን ኢራን ምስ ኩላቶም ኣብ ከቢድ ዝኾነ ወጥሪ ናይ ኩናት ተዳልዩ ይመጽእ ኣሎ በጽሑ ኣትዩ ኣብ ዝበሃለሉ ዘሎ ዓለም ሙሉእ ብዛዕባ እቲ ኩነታት ተዛረበሉ ዘላ ድሮን ካብ ኢትዮጵያ ከም ዝተበገሰት ዝንገር ዘሎ ኣብ ኤርፖርት ናይ ሱዳን ሃሪማ ኣላ ክትሃርም ፈቲና ሃሪሞም ኣለዉ ግን ሃሪማ እውን ኣብ ገለገለ ዕላማታት እትርእይዎ ዘለኹም እዮም ቅድሚ ሶምን ቅድሚ 2 ሶምን ዝተኸፈተ ኤርፖርት ድሕሪ ናይ 2-3 ዓመት ድስክልና እቲ ህዝቢ ንመጀመርያ ተስፋ ገይሩ ተስፋ ናይ ኖርማል ህይወት ይመለሰና ኣሎ ናበሉ ከለዉ ኖ ኣብ ኖርማል ኣይትምለሱን ኢኹም ህይወትኩም ከነበላሽ ወይና ሃገርኩም ኣይተሓውን እያ ግድን ክትምቀልያ ክትጠፍኡ ኢኹም ዝመስል መጠንቀቕታ ኣብ ከምዚ ዓይነት ረሳዕ ተግባር ድማ ብልጽግና ኢዱ ከም ዘእተወ ብወቅዒ ከሲሶም ኣለዉ اسمعوا أمام شعبنا الأصيل والرأي العام الإقليمي والدولي حزمة من الأدلة الموثقة. Today we present to our good people and the regional and international public opinion a set of documented evidence proving the involvement of the United Arab Emirates, UAE, and Ethiopia in the aggression against Sudan. This constitutes a serious violation of our country's sovereignty and a blatant breach of international law. كم تريوا زلهم زاكل شفتي مرميرنا أصنعنا أوريدنا أديبنا دعم سريع زقبر متكعت تخينو بمتحققاز ناي إثيوبيان إمارات كم زخوني الرقاقسنا لنا لولاونتنا تتحيسلو ناي عالم لخاو حقي شارتر نا يونايتد نيشن حبرة أفريقيا عندما تتحيسلو إزم على الدماء بمنصر ناي حقنا عالمنا سودان قبرة ملس نغتب مسألة اللوا مالتي قبرة ملس تبان تايو أمين كم يجرنا هنقول سنة غلزي كوك ساعة كنا يكبيديو إثيوبيا زبالة كامبان ناتوم تايو زجهروا لكامبان تايو إثيوبيان إيرلاينز غالا زراربا بولي إيربورت so as simple as that أبناي فيترو جزاز غماتسي من خضر بيبلو هندا يبلغو yes because نسخاتها عند من نابريتكا تا إيرلاينز جي سودان بزح عينت قبر ملسخ توسط خلي انت عينت قبر ملسخ توسط خل نزبل ويل نتي قبر ملسخ انه لنا كنزاربلو ندينا بزح عينت امارات اللو نابت قبر ملسخ نحط خلنا قلنا حجي نتي قبر ملسخ قديفنا نتا قاطي مزول خنسمينا
On March 1st, 2026, air hostile attacks started with 3 drones from Ethiopia's Bahir Dar airport on White Nile State, Blue Nile State, and North and South Kordofan states. On March 17th, 2026, one of these drones was dealt with and shot down by our air defenses. Data from the drone was analyzed, and we asked the manufacturer, and they said what follows. The drone, number S88, owned by the UAE, was used from within Ethiopian territory, Bahir Dar Airport. What Ethiopia and the UAE have done is direct aggression against Sudan and won't be met with silence. ስለዚ እቱብ ዝኾነ መጽናዕቲ ኣካይዶም ከም ዘለውን ነቲ ዘጋጥሞም ዘሎ ፈተና ነቲ ዘጋጥሞም ዘሎ ሽግር ካበይ ይብገስ እንታይ እዩ ከም ዝገብሮ ዘሎ ካበይ ዝፍጠር ዘሎ ለሉ ኩሉ ድማ እቲ እታ ድሮን ካበይ ተበጊሳ ናበይ ከም ዝኸደት ነቲ ድሮን ዝፈጠረ ኣካል ናይቲ ድሮን ስለ ዝረኸብዎ ብዛዕባ እዚኣ ስለምንታይ ከኸም ይብሉሎም እስከ እታ ድሮን መን ይሰርሕዋ መሲልኩም ቱርኪያ ናይ ቱርኪያ እታ ድሮን ናይ ቱርኩ ስለ ዝኾነ ቱርኩ ድማ ኣብ ጉዳይ ናይ ሱዳን ምስ መንግስቲ ሱዳን እያ ዘላ ኣዲኹም ኣለኹም ኣብ ጉዳይ ናይ ሱዳን ምስ መንግስቲ ሱዳን እያ ዘላ ስለዚ እታ ድሮን ካበይ ናበይ ከም ዝተበገሰት ኣብ ኢትዮጵያ ምትሓዝ ከም ዘለዋ ምስ ኢማራት ምትሓዝ ከም ዘለዋ ካብኡ ተበጊሳ ኣብ ልዕሊ ኤርትራ ተገይሩ ከም ኣብ ልዕሊ መሬት ሱዳን ጥራይ ዘይኮነ ድማ ኣብ ኤርፖርት ናይ ካርቱም ክንዲ ምንታይ ሱዳን ደጊማ ከም ሃገር ክትቀውም ከም ዘይደልዩ ካብዚ ዝኸፍእ ሕስድና ኣሎ ካብዚ ዝኸፍእ ሰይጣናዊ ተግባር ኣሎ ንሰራዊት ናይ ሱዳን ክስዕሮ ደሊኻ ነቲ ሰራዊት ናይ አልቡርሃን ክስዕሮ ደሊኻ ኪድ ኣብቲ ወታደራዊ ቦታ ምህረሞም ሲቪላዊት የተቀርፀ ኤርፖርት እቲ እንኳ መተንፈሲ ናይቲ ከተማ ንዝኾነ ናይቲ ሃገር እውን ዝኾነ ኤርፖርት ምህራም እንታይ ጥቕሙ ሃገር ከም ሃገር ክትወድቕ ስለትደልያ ዘለኻ ሱዳን ከም ሃገር ከይትቆም ስለትደልያ ዘለኻ እዚ እቲ ትርጉሙ ካልእ ትርጉም ወላ ሓንቲ ክትበይ ትኽእልና ብልፅግና ሱዳን ከም ሃገር ንክትፈርስ ይፀርሕ ዘሎ ንባዕሉ ግን ሃገሩ ክትፈርስ ንሽተይ ተሪፍዎ ደሎ ፋኖ እንታይ ይገብር ኣለዉ ህወሓት እንታይ ይገብር ኣሎ ተመለሳ ስለ ዝኾንኩ ሉከደስ ዘራካያ ክትዓፅእ ዝበሃል ደብረፅዮን ኣብ ክልል ትግራይ ፕሬዚደንት ሃገረ ትግራይ ኮይኑ ወይ ግን ክልል ትግራይ ፕሬዚደንት ኮይኑ ተመሪፁ ኣሎ እዚ ማለት ቅድሚ ኩናት ዝነበረ ፖለቲካዊ ስትራክቸር ናይ ትግራይ ተመሊሱ ኣሎ እዚ ማለት ብልፅግና go to hell كيتفا وعلى بريتوريا الكاسلاجس كنا جزء أكل تجراي بتجارية المحضر أكلنا يتفدريشننا أكلنا يتوبيانا زجبنا دما بفنش أخذ قبرنا عن تدقر كلنا كل الرئينا هذا زربازي كل زربايل نسخات سأطول سأطاي يلا ندرج تجراي أكلنا يتوبيا كل بمنزل رأيت كل دما مثلا اللوا ناتا بريزنت ناتا بوليتيكان كلوا سلزي نتقوام زهندس وبعلم سلزون هجي تقول داي هلا فيها إذن من تايمت عند هريكا على خاطر جبراش كعلان زول ده شجري كملوا سينا زبعبي أزيو عقداسي أرسل سلزخنة تمليسنا خنرينا. Now let's go back to after the وهاب زلمة تنقطع نبي قصك خيط قلب بغلت بكل من جديد ولا تمتنقطع. ورحمة الله تعالى وبركاته وأعذرونا يعني أبقيناكم حتى هذا الوقت ولكن إن دعا داعي في داع. كم تري وزل لهم بزح نجاري زجبر زلو كمون direct accusation Sudan official accused Ethiopia and the UAE of acts of aggression claims that targets purely civilian infrastructure. كاب إثيوبيا استبقى درون السودان هاري ما تطرح يكونن ملو بملو نسيفيلاوي مع الله تقمز زلو ايربورت ولا ون وتهدر على ما يتقمل بزي قدس زعابي يسرحناتو سيفيلاوي infrastructure especially Khartoum International Airport describes the attack as a clear violation of international law. زي ما تكعت زدما نصور زخونة قصاتنا علم لخاوي حقيو. سلزي diplomatic and legal action. Ambassador recalled Ambassador Sudan Ambassador Nata Kab Ethiopia سحب على. Sudan has recalled its ambassador from Ethiopia for a consultations. UN action. Sudan is adding new evidence to its existing UN Security Council case against the UAE. Sudan هجون توسخي شفتاتن مرقاقزن توسخ على مغنياتو ني إمارات أبيو إن كسيسات تصل زلا قال لا يكون أنت كسي مغنياتو تدعم سريعا قال ملن ولو كان مس إمارات ركم تلو بحق بعين حق improve ناخذ قبل ركبت بالي مغنياتو sophisticated structures زلوا warning ما تنقطع the minister stated Sudan reserves the right to respond to this aggression at a time and nature of its choosing. ስለዚህ ሱዳን قبل ما تكتبيها بخمين مأسن أبين نحن أبزمرسنا يجزي كوني مثلا لنا قبل ما نقبر إثيوبيا كنهارما أبي بيناي بخمي نحن أبزمرسنا كوني
ካብዚያ ትኸፍእ ዘረባ ያላ እንታይ ማለት እዚ ኣብ ዝኾነ ግዜ ክንሃርም ኢና ንሕጂ ግን ኣበይ ከም ንሃርመኩም ማስ ከም ንሃርመኩም ከመይ ከም ንሃርመኩም ኣይነነግርን ኢና እዮም ዝብሎም ዘሎ evidence of existing interference ካልእ ጭብጢ ከሎ ድዩ ቅድሚ ሕጂ ከም ዘጋጠመን ዝብል ድማ እንታይ ኢሎም ኣለዉ ትሬኒንግ ቤዝስ ናይ መሰልጠኒ ቦታ በዚ ናይ ሮይተርስ ከምኡውን ብየል ዩኒቨርሲቲ ዝተረጋገፀ ብኢንዲፐንደንት ኦርጋናይዜሽን ሳተላይት ኢሜጅስን ካልእን ዝተረጋገፀ ዝኣክል ሓበሬታ ዘለዎ identify a military facility ወታደራዊ ማዓስከር ኣብ ቤንሻንጉል ጉሙዝ ኣብ ከባቢ ኣሶሳ ከም ዘሎ use it to train UAE backed RSF militia እዚ ነቲ ዳዕመ ሰርዕ ጥራይ ኣብይ ኣሕመድ ንዳዕመ ሰርዕ ጥራይ ይሕግዝ ምህላው እዚ ዳዕመ ሰርዕ ዝበሃል ሓደ ገጅፍ ፋይል ናይ ጀኖሳይድ ኣለዎ ገጅፍ ፋይል እየ ዝብለኩ ኢማራት ሸፋፊናትሉ ስለ ዘላ እምበር ገጅፍ ከይዚ ዘለዎ እዚ ጃንጃዊድ ሚሊሻ ጃንጃዊድ ቅድሚ ሕጂ ኣብ ቤት ፍርታት ተወድዐ ስለዚ ኢማራት ስለተሸፋፍነሉ ዘላ እምበር እዚ ጉዳይ እዚ ክፍንጀር እዩ ብኻልእ ዘራርባ ንብናይ ጀኖሳይድ ዝኽሰስ ዘሎ መንግስቲ ኣብይ ኣሕመድ ዝሕግዝ ዘሎ ንባዕሉ ድማ ኣብ ትግራይ ዓብ ከይዝ ኣለዎም ኣብ ኣምሓራ ህዝቢ ኣምሓራ ይኸሱ ኣሎ ኣብ ኦሮሚያ ይኸስዎ ኣሎ ስለዚ ነገራት ቀስ ኢሎም እዮም ዝሰርሑ ግን ተኣኪቦም ከረኻኽብሉ እዮም ሓደ መዓልቲ ቴክ ፕሩፍ ካልእ Sudan claims to have conclusive evidence via satellite imagery and flight tracking data showing logistical support from the UAE. እዚ ኣዝዩ ኣገዳሲ ምክንያቱ ብዘረባን ብካልእን ጥራይ ዘይኮነ ቴክ ፕሩፍ ቴክኖሎጂካዊ ጭብጢ ድማ ኣለና ይብሉ Sudan claims to have conclusive evidence ሓደ ውዱእ ዝኾነ ጭብጢ ንሱ ድማ ካብ ሳተላይት ኢሜጅስ ካበይ ከም ዝተበገሰ ዘርኢ ቀፂሎም ድማ ፍላይት ትራኪንግ ንብረት ናይታ ድሮን ሒዞም ስለ ዘለዎ ንዓ ወሲዶም ኣብ ሳተላይት በቲ ንዓ ዘፍረያ ኣካል ካበይ ከመይላ ከም ዝተጓዓዘት ምስ ኢማራት ድማ ዘተሓዝ ከም ዘለዋ ኣረጋጊፆም ኣለዉ ኤርፖርት ኤክስፓንሽን significant expansion at Ethiopia's Asosa airport are linked to supporting drone operations for the militia ስለዚ እቲ ኤርፖርት ናይ ኣሶሳ ናይ ኢትዮጵያ ዓብይ ምስፋሕ ከም ዝተገበረሉን ብዓብዩ ድማ ንድሮን መንቀሳቀሲ ዝኾን ፍሉይ ቦታ ከም ዝተሰርሐሉ እዩ ዕላማ ድማ እዚ ሕጂ ንሪኦ ዘለና battlefield and humanitarian update militia retreat the government claims the RSF is being pushed out of Khartoum into Kordofan and Darfur ዳዕመ ሰሪዕ ኣብ ኖርማል ዓውደ ኩናት እናተደፍአን እናሃደመን እዩ ዝኸይድ ዘሎ ስለዚ demographic shift the minister accused foreign actors of trying to alter Sudan's demographics but noted millions of citizens are returning to liberated areas ስለዚ ሱዳን እንታይ ክገብሩ ኣብቲ ዳርፎር እንታይ ገብሩ እዮም ዘሉ ነይሮም ካልእ ሰብ የምፁ ነይሮም ካልኦት ዜጋታት ኣምፅኦም ነታ ዓዲ ክቕይርዎ ዴሞግራፊክ ሽፍት ክገብሩ ኣብ መወዳእታ ግን ሱዳን ሳላቲ መኸተ ናይ ሰራዊትን ህዝቢ እናተመለሰ ዓዱ እናተረከበ ይኸይድ ኣሎ እዮም ዝብሉ ዘሎ bottom line Sudan is shifting to a high alert diplomatic and military stance directly linking Ethiopia's soil and UAE funding to the survival of the RSF militia ንዳዕመ ሰሪዕ ኣብዚ እዋን እዚ መንግስቲ ሱዳን ናይ ኢማራት ሎጂስቲክስን ናይ ኢትዮጵያ ሓመድን መሬትን ቀንዲ ኣገልግሎት ዝህብ ዘሎ ንዳዕመ ሰሪዕ ንኸይመወት ንምድሓን ዝጓየ ዘሎ ምዃኑ ኣትሪራ ትኸስሳላ እዚ ድማ ጽባንጎ ዋጋ ከኽፍሎም እዩ ንመለስ ኣብቲ ዝተገበረ ፀብጻብ ሽዑ ምስ ኢትዮጵያ ኮኔክት ክንገብሮ ኢና attack as well, saying that they have conclusive data and conclusive results that these attacks have been launched from Ethiopian territory that helped the RSF, the paramilitary, the Rapid Support Forces from Bahar Dar, an airport inside the Ethiopian territories, have launched several drone strikes that targeted several locations here in the capital and also in other states around Sudan, like Blue Nile, White Nile, and other states as well. This comes amid the escalating tensions as the Sudanese army says that it's not only the UAE that has an aggression against Sudan. Now they even said that that Ethiopia, the neighboring country for Sudan, is also an aggression against Sudan, providing. This is a very very important time. መንግስቲ ኢትዮጵያ መግለፂ ውፅኢሎ ኣብዚ ጉዳይ እዚ ኣይወዓልክዎን ድማ ይብል ኣሎ በዘር ዝበለ ንሕና ኣይወዓልናዮን እዚ ጉዳይ እዚ ኣይገበርናዮን ነቲ መንግስቲ ሱዳን ዝኸሰና ዘሎ ድማ ብወቅዒ ንነፅጎ ኣለና ይብሉ ኣለዉ ሰው ወጌርና ኢና ሶሪ ክብሉ ኢልካ ኣይትፅበዮም ኒኻ ስለዚ መግለፂ ናቶም ከምዘይወዓልዎ ዝገልፅ ሓበሬታ ኣውፅኦም ኣለዉ ኢትዮጵያ rejects the latest baseless accusation baseless ዝኾነ መሰረት ዘይብሉ ክስ አንጻርና ዝተገበረ ነፂግና ያለና during the joint press conference led by Sudanese Armed Forces Foreign Minister and military spokesperson
ልዕሊ ኩሉ ድማ እቲ ናይ ሚድያ ካምፔን መንገዲ ሱዳን ዝግበር ዘሎ ነዚ ብግልፂ ኢትዮጵያ ንምኽሳስ ኣብ ብዙሕ ቦታታት ብዝኣከብዎ ጭብጢ እዮም ዝኸስዎ ዘሎ እዚ ኢትዮጵያ ኣብዚ ጉዳይ እዚ ኣይወዓልናን ይብል ኣሎ good luck with that ብኣፍካ መግዓር ኣይኮነን you have evidence to prove ነቲ ንሶም ዝብሉካ ዘለው ኣንፃሩ ዝኣክል ጭብጢ ኣለካን የብልካን ንግዜ ዝግደፍ ኮይኑ እዚ ጉዳይ እዚ ሱዳናውያን ብኩሉ መንገዲ እውን ክርእይዎ ይኽእሉ እዮም ስለምንታይ እዚ ነገር እዚ ከጋጥም ከም ዝኽእል ኢትዮጵያውያን ኤክስፐርትስ ነዊሕ እዋን ተዛሪቦምሉ እዮም እንታይ ማለት ካዩ ክትብሉ ነዮም ስምዑን እዚ ሀገራት በተለይ ኢትዮጵያ ሉዓላዊነቷን አሳልፋ ሸጣለች ለኤምሬትስ አብይ በአሁን ባለው አቅምና ባለው ቁመና ከትግራይ ኃይሎችም ከኤርትራም ጋር የመዋጋት ቁመና የለውም ፍላጎቱም የለውም ነገር ግን ኤምሬት ጦርነቱን ትፈልገዋለች ለምን በለኝ በሳውዲ ድጋፍና በሌሎች በቱርኮች ድጋፍ በግብጾች ድጋፍ የሱዳን ጦር ኃይል በሳውት ኮርዶፋን ላይ እየገፋ እየመጣ ነው ያንን ዲፍሌክት ለማድረግ ያንን ለማስቀየስ የሸማቂ ኃይሉ ወይ ደግሞ የአማጺ ኃይሉ የአርኤስኤፍ የሐመቲ ጦር ደግሞ ጫና መፍጠር መቻል አለበት በኢትዮጵያ ድንበር በብሉ ናይል አካባቢ በኢትዮጵያ ውስጥ የሰጠው ወታደሮች ጥቃት ከፍተዋል ያ ብቻ በቂ አይደለም የአርኤስኤፍን ጦር ለማትረፍ ወይም ደግሞ የበላይነት እንዲይዝ ለማስቻል ሱዳን ውስጥ እየተንቀሳቀሱ ያሉ ከዚህ በፊት አርሚ ሰባ ነው የሚባሉ መሰለኝ የህወሓት ተዋጊዎች አሉ ኢትዮጵያ ውስጥ ጦርነት በማስከፈት አንድ የህወሓት ጦር ወደ ኢትዮጵያ ፎከስ እንዲያደርግ እንዲሁም ደግሞ የኤርትራ ኃይልም የሱዳን ኃይል እየደገፈ ነው ብሎ ስለሚጠረጥሩ የኤርትራም ኃይል በራሱ ጦርነት ተጠምዶ ከሱዳን እጁን እንዲያወጣ ይፈልጋል ኤምሬት እዚያ ዘረባ ንባዕላ ሓንቲ ነፍሳ ዝኻለች ጭብጥያ ጀዋር ኣብ ግዜኡ ኣብ ትኽክል ገይሩ ዝገለፀ እያ ነይራ ብልፅግና ኣብይ ኣሕመድ ብነፍሱ እንተሪኢኻዮ ኩናት ምስ ሱዳን ይኹን ምስ ኤርትራ ምስ ትግራይ ብዝኾነ ኩናት ይደልየለን ስለደይዋፆ ኣብ ኩናት ዝእትዎ ዘሎ ብልፅግና ኢማራት እዩ ዝደፍኦ ዘሎ ዝደፍአሉ ዘሎ ምክንያት ድማ ዳዕመ ሰሪዕ እናሞተ ይኸይድ ስለ ዘሎ እናተሳዕረ ይኸይድ ስለ ዘሎ ናይ ግድን ገለ መፍትሒ ክገብሩ ኣለዎ ስለዚ ኣካል ናትዩ እቲ ብብሉ ናይል ወይ እውን በዚ ዶብ ናይ ሱዳን ናይ ኢትዮጵያን ዝተገበረ መጥቃዕቲ ሰራዊት ናይ ኢትዮጵያ ዝገበርዎ እዩ ገለገለ ዳዕመ ሰሪዕ ሰራዊት ሓዊስካ ነቲ ሰራዊት ናይ ሱዳን ኣብቲ ኮርዶፋን ኣብ ካልእ ዝገብሮ ዝነበረ ገዲፉ ናብዚ ከተኩር ፋሕፋሕ ክብል እቲ ዓቕምናቱ በቲ ሓደ እሱ ጥራይ ግን እኹል ኣይኮነን እቶም ኣርሚ ሰብዓ ዝበሃሉ በተጋሩ ወታደራት ኣብ ትግራይ ዘለዉ ንሳቶም እውን ሰራዊት ሱዳን ክሕግዝዎ ስለ ዝኽእሉ ምናልባት እንታይ ክትገብር ኣለካ ምስ ትግራይ ውግእ ክትከፍት ኣለካ ምንታ ንሳቶም ነቲ ትግራይ ንምክልኻል ናብ ዝገፆም ከጠምቱ እሱ ጥራይ ኣይክልኒ ምስ ኤርትራ እውን ኩናት ክትገብር ኣለካ ምክንያቱ ኤርትራ ንሰራዊት ሱዳን ትሕግዞ ኣላ ተባሂሉ ስለ ዝእመን ኤርትራ ኣብ ካልእ ኩናት ክትፅመት ክትክእል ኣለዋ ምስ ብልፅግና እንተወሓደ ናብ ግንባራታ ከም ተተኩር ልትበራ ሰራዊትካ ብምንቅስቃስ ኤርትራ ድማ እታ ኣብ ሱዳን ትገብሮ ዘላ ነገራት ገዲፋ ወይ እውን ኣጉዲላ ኣብ ዶባታ ከተተኩረሉ ትኽእል መንገዲ ክግበር ኣሎ ተባሂሉ ዝእመን ዝነበረ ኣካል ናይ ዝኩሉ መስርሕ ከም ዝነበረ እዮም ዝነግሩ ዘለው ኩሉ እዚ ኣብ ቅድሚት ዘረኣኹኹም ኤርትራን ኢትዮጵያን ንኩናት ይፀምዳ ኣለዋ ዝብል ዝነበረ እውን ኣካል ናይቲ ፕሮፓጋንዳ እዩ ኤርትራ ሳይኮሎጂካል ናብ ኩናት ከም ተኣቱ ክትገብራ ከቢድ ወታደራዊ ኣፅዋር ናብ ዶብ ናይ ኢትዮጵያ ናብ ኤርትራ ምፅጋዕ ናይ ባሕሪ ካብ ሎሚ ንፅባሕ ክጅምር ዝኽእል ኩናት እናተባሃልካ መናውራ ዝግበር ኩሉ እዚ ኤርትራ እውን እንተኾነ ኣብቲ ናይ ኩናት ዓውዲ ክሽከል እሞ ኣብ ሱዳን ትገብሮ ምትእትታው እንተሎ ኮይኑ ተነይሩ ኮይኑ ንዑ ገዲፋ እንታይ ክትገብር ኣብ ጉዳያ ከተተኩር ህወሓት ኣብ ጉዳዩ ከተኩር በቲ ፀለምቲ ድንገለመለን ብዙሕ ሰራዊት ኣፀጊዕሉ ነይሩ ኩሉ እዚ ድማ መስርሒ ነይሩ ነቲ ዳዕመ ሰሪዕ ንምድሓን ብኢማራት ዝተሃንደሰ ማለት እዩ ኩሉ ድማ ከምቲ ዝድለ ውፅኢት ኣየምፀን ኣብዚ ሕጂ ድማ ኢትዮጵያ ብግልፂ ኣብቲ ኩናት እቲ ንክሽከል ተገዲዳ ኣላ ኣፅዋራታ ንክሰድድ ድሮናት ካብ ዓዳ ከተዋፍር ሰራዊት መልሚላ ከተበግስ ኩሉ እዚ ንሪኦ ዘለና ድማ ፅባሕ ንግሆ መሬት ምስ ወግሐ ፊት ንፊት ዝሕተተሉ ኣርእስቲ እዩ ብብዙሕ መንገዲ ዝሕተተሉ እዩ ኢትዮጵያ እውን ከም ሃገር ብዙሕ ሕቶታት ክህልዋ እዩ ምክንያቱ ንጎረባብትኻ ኣብ ግዜ ሽግሮም ትገብሮ ዘለካ ፖለቲካ ሓሊፊ ዝፀንሐካ ፅባሕ ንግሆ ኢኻ ትፍደዮ እዚ ሕማቕ ነገር ይዘራ ኣሎ ንሶማልያ ኣብ ምምቃል ኣብ ኣጀንዳ ተፃዊት እዩ ኣብ ኤርትራ ናይ ኤርትራ መቀለ ንኤርትራ ክወርር እየ ንኤርትራ ክጎብጥ እየ ኢሉ ዝገበሮ ንሪኦ ኣለና ንሱዳን ኣብቲ ዝደኸመቱ ኣብ ዝሓለፈ 6 ዓመት ዝዓበየ ብድሆናታ ኣብቲ ግዜ ሽግራ ንዓዓ ንምብታን ንዓዓ ንምጥፋእ ብዙሕ ሰሪሑ ጥራይ ደይኮነ ሕጂ ተስፋ ናይ ምትንሳእ ረኺባ ህዝባት ካብ ፋሕ ዝበሉ ኣብ ዝእከበሉ ዘሎ ኣይትእከቡን ኢኹም ፋሕ ከብለኩም እየ ብምባል ዝገብሮ ዘሎ ፖለቲካዊ ትርጉምናቱ ዓብዪ ክኸውን እዚ ኩናት እዚ ድማ ንሰራዊት ሱዳን ጥራይ ኣይኮነን ወይ ንመንግስቲ ሱዳን ኣይኮነን ህዝቢ ሱዳን እዩ ዝብድል ዘሎ ህዝቢ ሱዳን እዩ ዝብድል ዘሎ እዚኣ ብዝኾነ ይኹን መንገዲ ከተሽርፋ ይትኽእልኒ ኢኻ ሓደ መዓልቲ ሓሊፋ ክትፀንሐ ቸው
كل زنا هلو خلو بغن إيرترا زنبرة ملخت سكنشتك سما لنكن إيرتراوين شيرز قبروا زلوا أقداس ملخت سلزغوني أنا ويان وين أبز ما تشم قوم ده حربلي ما بقى جزانا ممكن عقوبة من خلينا ولا حن تجمع يبلنا تبلع عيش عند حرالاتنا تخافنا ممكن بلعنا خلينا تجمع يلا وانا نجرت نحن هنجبرنا نخيل دقف ومن دقافي أب السودان دنورو إيرتراويان معسكرات أكي ومم دنورو هون وصاحب معسكرات دنورو مزيت فتيرو زلو دحنا تاو سجامات أبزغ تصقع دليم فقط أوص أوتو تبع الزرواتات إن كم بوليسي لو مزي يكون ولا نبض قدم أبزي أب إيرترا دخفت دكاناتنا رديت يلا دكاناتنا يسقمات يلا معسكراتنا يسدتنيا دبهالون يربلنا قومين يقبرنا بفلا يبزو بازي دق الزوبازي كا عبننا حد عدم تدوبات كم دلوا خبر خيلي أمود دعتاجن زيجاتنا الزوبازي عبننا حد عدمون كنا بابروح قولوا لهم نحواروا نعوذ خون بقعات هالودي كم زعجنا أي السودان سجام كرر خلوا مع كان حبست بهال دبر السودان كم زي ودي آخر بهال نريد 3 عامات عنوات مزخلو هابت مزخلو سجانا السودان حزب السودان أبزو ودي يقول كتأمنوا وندكال نجار عقونا لهلغلو سوداناويان نتعب دلاتهم كتأمنوا وندكال نجار عقونا لهلغلو سوداناويان نتعب دلاتهم بقبو تطعيمهم قابزي دلوه تجمع قوسي تيوان علامة عام خالهم سجاتات اللهم أخيل الترف سجاتات اللهم أدلهم سلة تقفلي أبزر درجة ورقم دلو نزاحت صار وان ترخيبا دلا سجام جم حجزنا إلى الله نزارب كنية هنا ينخلينا يبلنا كومين يقبرنا. I really hope نزار بازدي سوداناويان كم قالي لك وصح مغنياتو من قصير ترى قبل السودان زوريو زلو لبنان حاليوتن. I have never heard something like this. It's really noble. نايبا حقك كبر زلوي. A friend in need is a friend indeed blue. أبغى شجر حقني عاركي حقني زمد أبغى شجر يزرع. السودان بتتخبى بده هناتا إرترا بعقمة زلات النمساهم كم مغالي وتحضروا عقمة يكون وطبعا عقمة يكون سيفلا عقمة كل نجار مساهم كم مغالي يمزولو زلو. أمين زياد رئيسي عباي ملختيا توم كالوت قربات بمولهم يزبلكم بمولهم كرنافيكا ني دعم سريع مزح جزلو. ولا قبض يزبلكم قبض حجيان أبزي بغلط يتصرح نيرا أبزي غربا أبي وتاك مسألة الجمهورية من السودان كوينة بجاك من قصة إيرترا أبقرنا أفريقيا زول هجر ملو كينيا بلو جنوب السودان بلو تشاد بلو صوماليا بلو everyone is بزدع مسرعين بس إمارات نزل إيرترا نبينها السودان سراوي السودان من السودان حزب السودان تحق زلا زياد رئيسي قبل البريزنت إيرترا مرحلة نعطون من قصة إيرترا عبد كبر كله نايك أنا كنت إكزا كريتيك نايزي أنيرا إحنا نحجزلو عقمية بالله بحالتينا نيرنا جن هذا جزء دما قد حجي زي تحجزوا ويزي قبروا لك تقول لكم كا تزلاتك أمين إيرترا بتحجزلو درجة يكون تنزل جن بتنحجزوا زلنا ولو كبعين سباوي عبنا قرت دمسل تقونه إيو دما بوليتيكا وعيني بوتادرا وعيني أزياء قداسي أتن السودان ده فرارس زلو كابون لعنا عنا يزلي عنا كفرس يزلي سلازي نسألنا كل جنا خي مسألنا خلو نتجرب بيتنا ناودق خلو نجرب بيتنا كم زد حنت جيران إحنا بتن جبروا زلنا عري جرب بيتنا بمدحانو إحنا دم تحرجع نبانا كي مسألنا ترفع زي حركة بتاع قداسيو سلازي زي أب تاريخ زفت أمزلو إيرترا أب سبوق سايد أب تركلنيا دايركشن هاي تكوينات بمهلاوة نبعلو نسو عبنا جريو مسجزية كرز خليو نحجي أب تكالي أرسك سجر كفتني بكز هذا سوداناوي انتاي تصحيف نير مسلكم بزحد نيم تصحف زلو جن أزي بزوحي تصحف زلو أزي زقبر زلو تاريخ فتاة مخانو إثيوبيا تقبر زلا إمارات تقبر زلو أزيو كبيت بدهو كم زخنة يوم زنقر زلو سلازي more dangerously entering the past puts Ethiopia in a direct confrontation with regional balance and larger than itself. The Red Sea is no longer an open arm. سلازي أزي أب السودان تقبر زلا إثيوبيا بس بزحت هجرات أفشجري زتوازلو. فزي السودان Egypt is watching and waiting. قبتي already أبي كنا مخنان ملك توتي الله إيرترا توتي أخن قرر ما يكونان. Saudi Arabia is present. سعودية عرب تتمتلا سلمتها قات مالي ردومي. تركيا قطر
are moving to mobilize in Somalia. Eritrea is at the heart of the equation. Eritrea ቀንደይ ነዚ ጉዳይ ዝምልከታ an attempt to impose a new reality by force will be met with a calculated response that changes the rules of the game. ስለዚ ብሓፈሻ ኤርትራ መንጎ ዘላ ኤርትራ ብዚ ጉዳይ እዚ ስቂላ ክትሪቦ እዩ ናብ ኩናት ክትኣትያ ይንብልና ግን ናይ ኤርትራ ኣበርክቶን ህላወን ኣብዚ ጉዳይ እዚ ኣገዳሲ እዩ እቲ ዝግበር ዘሎ ድማ ኤርትራ ብፍሉይ ዓይኒ ክጥምታት ትኽእል እዩ ሎሚ ኣብ ሱዳን ዝወርድ ዘሎ ዕድል ተረኺቦም ፅባሕ ንጓብ ልዕለና ኣይገብርዎን እዮም ኢልና ክንግምት ፈፂምና ይንኽእል ኢና እዚ እውን ሓደ ኣካል ናይቲ ዝኸይድ ዘሎ እዩ ናም እስከ ንእሽተይ ማርሻ ክንቀይር ኢና እቲ ዝበሃል ዘሎ ናበይ ናበይ ገፁ ይኸይድ ኣሎ ሓንቲ ብዚኣ لنكن بزعبا إمارات زبلوا أسكسمو. UAE has projected itself as a model of stability in the Middle East, closely aligned with Gulf partners and embedded within established frameworks. But that image is increasingly being questioned in the last few years, from its decision to walk away from the OPEC without coordination, to rising tensions with other countries in the region like Saudi Arabia, and its expanding footprint across multiple conflict zones where people die in droves. There are clear signs. مبزحت جزء انتهي زبل زرباينا نسمع زلنا إمارات ناي سلام كم زي ناي معبالي ناي تكنولوجي ناي نقدي قلا حقر كم زخونة سئلكم عينت سئلية ما بعلم كسد في نزلوا قدا حكي إمارات أزيح ما تقبارات أما قبار وفيرا كم زلا يزنقر زلوا زد ما صغير كان أشيشيل كان كرزغل كم زي كونه زد اللي سقوم تكوسد له ويون علم زد اللي تغكلن ياس اللي عايزين نتركب بزح سرح كبر كم زلوا يمس. Been beating in a narrow waterway on the map, the Strait of Hormuz. Iran had turned this very strait into a ruthless weapon of blackmail to back the United States into a corner in negotiations. However, this supposedly invincible strategy of Tehran was crushed in a single move by the region's oil giant, Saudi Arabia. The Riyadh administration launched a staggering counteroffensive that redrew the logistics map of the Middle East overnight. A highly striking Hormuz bypass line connecting exactly 9 global ports, even encompassing the borders of Iran's close. انتهينا نسمع زلنا هذا كابتي إذا كنا إيران زفترة نجار نطلو نتنا علمنا كايدا ويون لمودا كايدا نا إنرجي كمونا كتباو شركناتات بفلاي نايتي برشان قالف زنبرة كناتات نسعوديا كيف توتنا بكي بحرقصة مورا تكورونا خد قبر تدفع كم زلا وطبعا تكورونا ناي سعوديا ممليسو نابكي بحرقصو نخد قبر يوم زفت نزلو كي بحري أزيا قداسي كلنا مايك هون كله بسنكتي أب كبابي زلو هجرات أزين حيالات دي مخانن قبسي حيال هجر يكونن ولا قد حن تبلكايو سعودية ونبعلا زلوا بوتنشال تتكيما أباي هجر كتكون هيكالتن ويون أزي حيال يكونن تنيرا جياب كتبا بربار ويون حيال كتبا كتهنس تكنولوجي كتهنس فتنزلا سلازي كل نجارنا بتبرشين قال في إمارات الكا قال ملاك طربوس لزلو اتي كتبا تكورنا بطراي كم زخيدي قبروني رب حجقن إذا مسرح زي سعودية تجديدا بقلتف نخد كيورات فتنا الله إيران حوارون سوبر باور ناي مخان تقولوا سلزلوا واش ما تحرموش تقوت تصير حيال كتكون كم تخل سلزن قرزلو كابز قد دايزي سعودية ني إمارات ني إيران سعيرا نوش ما تحرموش كتكو عصر هاي تخلني يا سعودية سلزتها كتقبر زلوا من قد كتكير كتكلالوا عقباب كتكير كتكلالوا استراتيجيناتا دايفرسيفاي كتقبروا كتكلالوا ولو كابوش ما تحرموش عقد داس نقدك اللوان تغني كي بحرقن نسا اتبحتون نسا زيادة الواز اللوان كل ما يكون سلزغل لك كمتي وش ما تحرموز أبزوانزي إمارات بوسناتو كم زخونة زفلتت بوسناتو عني إلا لا حدا يتزرقحناتا كاب مخفاتو كسا مودا ناتو إيران سلزلا نعا زيادة الواز با سعودية نشتي كفالة ويا زلا كي بحرقن كاب قداما يجعفو كساب كالا يجعفو دارقا زنوحي زرقحنا يتبحري سعودية سلزلا تلو انتاك تقبرت فتنا لا سعودية نزق أي بحري مور فوكس كم زركب مور اتنشن كم زركب كم زركب كتقبريها زيد ما بفرلا إن تنبوغن أفريقيا زلو هجرات كم إيرترا جيبوتي سودان كمون جبسي عبي أدفانتج كفترة لنز خليو الجقالة سبالو انتاي زبل السعودية عند حركم تقبر كويناسي جدا انت اللوا كال ودبات اللواسي عباس عصب تاخد قبريها بس تقبر زبلو سباتلو مهنياتو كومبلمنتاري تزبالالو كما لا أنت أبقى طبازية قداسي تملالي قطبا that's why قربابت هاجرات حفتمات زخونا حانت هاجرت حفتماتهم قربابتون صبغ يندمت سلازي إيرترا وي سودان وي قلنا السعودية ولا دروا مالتا يكون تملالي أنت تملاليكا كابت قدم تحزوز نبركا قطبا زلا على قطبا نخطق عصر يخلقا سلازي زون انتقوني ولا قا إيرترا بزي بتخدو دلا من قدي في الأرض زي اللي أبزو كنا تعتزي بزي في الأرض زلو بزي إيرانن
ኣሜሪካን እስራኤል ናብ ልዕሊ ኢራን ዝገበርዎ ስጉምቲ እሞ ስዑድያ ካብ ንክትወፅእ ትወስዶ ዘላ ስጉምቲ ሕጂ እውን እንተኾነ ኤርትራ ክትከስብ ከም ትኽእል ቻይና ድማ ዝያዳ ተኩሮናታ ሕጂ እውን እንተኾነ ካብቲ ፐርሽን ጋልፍ ሞር ናብ ቀይ ባሕሪ ገፃ ኣተኩሮ ኣለዋ እንዲ ብዓብዩ ግን ናብ ቀይ ባሕሪ ገፃ ዝግበር ስጉምቲ ብብዝሒ ክግበር ከም ዝኽእል እዩ ዝከኣል ዘሎ እዚ ድማ ንኢማራት ኣዝዩ ዘቆጥዕን ደስ ዘይብሎምን ኣካል እዩ مزيا حجم استنا أمريكان air transmdana نوسك cost. You said that also it's reported in the news that the talks between Eritrea and the US were held in Cairo, and that gives us the idea that Egypt is central player here. So if the US is relying on Egypt and on Eritrea, why does it have to put a lot of emphasis on Ethiopia? Why does it matter? Because it's relying on forces that are hostile to Ethiopia, generally speaking. مجمريا تايم زبلو زلو بزحات جنازوريوم غانتا جنازوريوم زبلوم ولا قليم حنطق على لاتهم صبغتي اسك صحفوا ኤርትራ ምስ ኣሜሪካ ዝምድና ክትፈጥር ምሕሳባ ወይ እውን ምብጋሳ ከጉርዑን እዮም ደልዮም ዘሎ ልዕሊ ኩሉ ድማ እቶም ምስ ኣብ ዝደናገፁ ምስ ኢትዮጵያ ዝደናገፁ ነቲ ዝምድና ንኤርትራ ምስ ኣሜሪካ ኣብ ምሽምጋል ኣብ ተራፍ ፃው ዘላ ግብጽ በመዃና እያ ግብጽ ምስ ኢትዮጵያን ምስ ብልጽግናን ዘለዋ ዝምድና ዘለዋ ምጽልላእን ምትህልላኽን ኣብ ግምት ኢኻ ኣሜሪካን ኤርትራን ብሽምግልና ናይ ግብጽ ይራኸቡ ምህላዎም ኣብ ክንዲ ምንታይ ተጓሒፉ ከም ዘሎ ይዘፍልጥ ጽባሕ ንጎነ ኣብ እንታይ ጽልዋ እዩ ንኢትዮጵያ እንታይ ጽልዋ ከም ጻላ ይብሉሎ ግን ካል ኣላቶም ኣብዚያ ዛረብዋ ልክዕ ነዛ ዘረባ እናተዛረብኩ ከለኹ ሓደ እንታይ ኢሉ ጽሒፉሎ ዋሽንግተን ናው has an open line of dialogue to Cairo ካሜሮን ሃድሰን ዝበሃል ቀደም ናይ ስቴት ዲፓርትመንት ናይ ኣሜሪካ ሰራሕተኛ ዝነበረ እንታይ ኢሉ ጽሒፉሎ ዋሽንግተን ናው ኣሜሪካ ብዝዋን እዚ has an open lines of dialogue to Cairo, Asmara and Addis Ababa Cairo, Asmara and Addis Ababa and can be a bridge builder among them amongom نتزلو صقام المفتاح بينتو كون خليم now more than ever it is needed حجي دما كاب قدم نلعلي حجي يدلي instead it is being drawn into snake pit of Red Sea politics and instrumentalized in a bigger regional game بعبيو ابز عجز قبر زلو لك حجي نزا بوست زقزمي هدا دقائق ساعات زوصيو ግብጽ ድማ ነቲ ኣብ ልዕሊ ድሮናት ናይ ኣብ ድሮናት መጥቃዕታ ኣብ ካርቱም ኤርፖርት ዝተኻየደ ብተሪር ቋንቋ ከም ትኹንኖ ዘላዮም ዝነግሩ ዘሎ ከምኡ ድማ warning of a dangerous regional escalation እዚ ድማ ከቢድ ዝኾነ ሓደገኛ ዝኾነ ናይ ዞባዊ ቅልውላው ክፈጥር ዝኽእል ምዃኑ Cairo called the strikes a violation of Sudan's sovereignty as Khartoum points the finger at Ethiopia and the UAE ስለዚ ከም ጁን ተኾነ እቲ ኩነታት ናቐፀለን እናተራሰለን ይኸይድ ከም ዘሎን ኢትዮጵያ ድማ ኣይወዓልኮን ኢላ ነቲ ኩነታት ሪጀክት ገይራትኩም ዘላ ይዛረብሎ ኩሉ እዚ ንሪኦ ዘለና ክሳዕ ክንደይ እናተሓላለኸ ዝኸይድ ዘሎ ይመልስና ትስሙ Yeah, and I think Egypt is certainly a very close ally of US militarily, security-wise in the region. It's the second biggest ally after the biggest one, Israel. And for US, it is important to balance these two biggest allies that you have in the region and their competitive alliances. Israel, Somaliland, Ethiopia, UAE is emerging as one of the prominent two blocks in that region spanning the Red Sea, and you have Egypt, Eritrea balancing on the other side with their supporters, be that Saudi and others. So I think viewed from Washington, it might be too challenging to come down firmly on Egypt, Eritrea's side, because that will again not look too good in Jerusalem. ኣብዚያ ወላ እኳ ናቱ ኢንቴንሽን እስካለ እንተኾነ ሪዝነብል እቲ ዝዛረበ ዘሎ ቁርብ ኩንነት ኣለዎ እንታይ ዝብል ዘሎ ወላ እኳ ግብፂ ምስ ኤርትራ ትሽምግል እንተላ ንግብፂ ንኣሜሪካ ጨውያ ምስ ኤርትራ ጥራይ ክትዓርቃ ካብ ኢትዮጵያ ክትፈልያ እዩ ዝበሃል ዘረባ ግን ክብድ ዝበለ እዩ ንክትሓስቦ ምክንያቱ ኣብቲ ቦታቲ ናይ ኣሜሪካ እቶም ዝዓበዩ መሻርክቲ ግብፅን እስራኤልን እዮም ካብ ክልቲኦም ድማ ኩልና ንፈልጦ ኢና እስራኤል ምስ ኣሜሪካ ዘለዋ ዘይኮነስ ንኣሜሪካ ተቋፃራ ትኽእል ሃገር እያ እዮም ዝበሃል ስለዚ ኣከም ኩነታት ግብፂ ደለየቶ ክትገብር ኣይትኽእልን እያ ኢትዮጵያ ድማ ክንምንታይ ብእስራኤል ትዝወርን ብኢማራት ትዝወርን ሃገር ምዃና ድሕሪ ፈሊጥካ ወላ እውን ኣሜሪካ ንረብሓ ናታ ቀዲማ
ምስ ኤርትራ ክሰርሕ ትደሊ እንተላ እንተሕሪ ኮይና ንኢትዮጵያ ኣጓንያ ንኢትዮጵያ ደርቢያ ክኸውን ኣይክእልን እዩ ስለዚ ብካልእ መንገዲ እቲ እስራኤል ዝበሃል ዘለዎ ፅልዋ ተጠቂሙ ኢትዮጵያ እውን ገለ ነገር መእተዊ ገዛ ክረክበሉ ዝኽእል መንገዲ ክግበር ከም ዝኽእል እንተወሓደ ኣብ መንጎ ኤርትራን ኢትዮጵያን ዘሎ ምትልላኽ ክረጋግዓሉ ዝኽእል መንገዲ ክፈጥሩ እዮም ምንታን ኤርትራ ምስ ኣሜሪካ ምስ ኤርትራ ክሰርሕ እንተሪ ኮይና ነቲ ንኢትዮጵያ ጉሒፎም ክኸዱ ይክእሉን እዮም ስለዚ ኣብ እውን ሓደ ነገር ክግበረሉ ዝኽእል መንገዲ ህሉ ኸውን ከምኡ ኢልካ ክትግምት ይከኣል ይብል ኣሎ ያ ክውንነት ክህልዎ ዝኽእል ነገር እዩ ጠቕላላ ነቲ ሓደ ገዲፋ ነብዚ ጥራይ ከተተኩር ትኽእል እያ ክትብል ክብድ ዝበለ the key other partner here and I believe possibly that Israel has a stronger voice internally in the US administration than Egypt has and we see Israel is increasing its prominence in the region and its influence in the region and that will also come into play when it comes to Eritrea's rapprochement with the US. ሕጂ ኣብዚ ወላ ካብቲ ዝብሎ ዘሎ ተበጊስካ ጥራይ ክትሪኦ እንድሕሪ ኮንካ እስራኤል እኮ ኦልሬዲ ስጉምትናታት ትገብር ኣላ እያ እስራኤል ኣብ ሶማሊላንድ መሪፃ ኣላ ኣብ ሶማሊላንድ ኣትያ ስለ ዘላ ብዝከኣለ መንገዲ ኢትዮጵያ ብሶማሊላንድ ክትመፀሉ ትኽእል መንገዲ ክደፍ እዮም ልክዕ ከምቲ ኢማራት ዝደልይዎ ዘለዎ ማለት እዩ እዚ ማለት ናይ በዓል ስዑድያ ፅልዋ ዝያዳ ኣብ በዓል ኤርትራ ክኸውን ዝኽእል ስለዚ ነቲ ናይ ሶማሊላንድ እውን እስራኤል ንኸይተኣቱ ብዙሕ እንቅፋት ክገብሩ እዮም ዝፍትኑ ዘለዉ ግን ክንዱ ዝኣክል ነቲ ናይ እስራኤል መደብ ጠጠው ከብሎ የሚልካ ክትዛረብ ኣይትኽእልን ኢኻ ምክንያቱ ሶማሊላንድ ንባዕሉ እውን ስለዝደሊ ማለት እዩ ስለዚ እቲ ስዑድያ ዝበሃል ይኹን ግብፂ ኢልካቶም ካልኦት ምስ ኤርትራ ዝያዳ ዝምድና ክገብሩ ክኽእሉሎም እንተተኻኢሉ ድማ ካብቲ ህልኽ ዝወፅኣሉ መንገዲ እንተዝፍጠር እውን ሕማቕ ኣይኮነን ግደ ሓቂ ግን እዚ ነገራት እዚ ክትሓስቦ ወይ ክትዛረበሉ እምበር ኣብ ባይታ ብቐሊሉ ከተተርጉሞ ትኽእል ነገራት ከም ዘይኮነ ኩሉ ሰብ ዝፈልጦ እዩ so the situation is pretty ኣዝዩ ሕልኽልኽ ዝበለ ኩነታት ኢና ንርኢ ዘለና ሕጂ ድማ ምዚ ሕጂ ዘጋጥም ዘሎ ኩነታት ኣብ ግምት ኢኻ ናበይ ገፁ ክኸይድ እዩ እንታይ ክኸውን እዩ ኔክስት ብሓደ ክንሪኦ ኢና ግን እቲ ኩነታት ኣሰካፊ እዩ ዘሎ ናብ ናይ ትግራይ ንመለስ እጂ ካብታ ናብ ሰላምን ኩናትን መንጎ ዘላ ኣዝያ ቀጣን መንገዲ ሒዝና እንፃደፈሉ ከይተቐንጠጠት ፀንሐ ድማ ናብ ኩናት ክሰርብ ዝኽእለሉ ብቐሊሉ ናብ ኩናት ተተሓይልና ክንኣትወሉ ኣብ እንኽእል ኩነታት ኣለና ክብል ፕረዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረዳ ጠንቂቖሎ እቲ ጀነራል ኣብቲ ሎሚ ኣብ ማሕበራዊ መራኸቢ ፌስቡክ ዝዘርግሖ መግለፂ ከም ዝስዕብ ክነቕርበልኩም ኢና ጀነራል ታደሰ ወረደ ዘመናት ዘቑፀረ ምስ ደቂ ሓይልታት ዝተገብረ ናይ ኩናትን ሰላምን ጉዕዞና ኣብ ውሽጥና ዘጋጠሙ ናይ ምክፍፋል ሓድነት ናይ ቃልስን ዓወትን ታሪክና ዝገጠሙና ኣዝዮም ከበድቲ ሕልኽላኻትን ፈተናታትን ሓሊፍና ከም ህዝቢ ሕጂ ዘለና ናዮ መድረኽ በፂሕና ኣለና ኢሉ እንተኾነ ብሄራዊ ባህግና መጻ ዕድልናን ጽባሕናን ብግቡእ ስለ ዘይመለስና ዝሓለፈ 5-6 ትውልዲ ኩናት ዘየጋጠሞ ወይ ድማ ብሰላም ዝሓለፈ ትውልዲ ኣብ ትግራይ የለን ክብል እውን ገሊጹ ኣሎ ሕጂ ይኹን ጽባሕ እውን እንተኾነ ካብ ዝሓለፍናዮ ታሪክ ዘናግፍ ስትራቴጂን ተግባራዊ ምንቅስቓስ ከይገበርና ንቕፅል ኣለና እዩ ክብል እዩ ታደሰ ወረደ ገሊጹ ዘሎ ወድብ ሕወሓት ስርዓት ኣፍሪሱ ስርዓት ዝተክአ ናይ 17 ዓመታት ኩናት ብዓወት ክዛዘም ዘይርብርብ ተጋድሎ ዘካየደ ኣብ ታሪክ ህዝቢ ትግራይ ናይ ምልኣተ ህዝቢ ሓድነት ፈጢሩ ንመንነቱን ክብሩን ልዑል መስዋዕት ከፊሉ ዓወት ክረጋገጽ ዝተቃለሰ ድሕሪኡ ኣብ ዝነበሩ 27 ዓመታት እውን መሰረታዊ ዝበሃል ከም ንሪኦ ዘለና እንዳ ታደሰ ወረደ እንዳ ምኒን ክብሉ ይውዕሉ ኣለው ኣብቲ ኩነታት ናይ ትግራይ ግን ከም ትሪእዎ ዘለኹም ትግራይ ሓዱሽ ፕሬዚደንት መሪፃ መግለፂ ናቶም ከም ዘውፅዎ ሻድሻይ ስሩዕ ጉባኤ ቤት ምክሪ መንግስቲ ትግራይ ንዶክተር ደብረፅዮን ገብረ ሚካኤል ፕሬዚደንት ወይዘሮ ኪሮስ ሓጎስ ኣፈ ጉባኤ ንወይዘሮ ምሕረት በርሀ ድማ ምክትል ኣፈ ጉባኤ ገይሩ ብምምራፅ ንዘቐረቡ ውሳነታትን ሓሳባትን ምሻምን ብምፅዳቅን ይመስለኒ ተዛዚሙ ስለዚ ኣብ መንግስቲ ኢትዮጵያ እዚ ትሪእዎ ዘለኹም ዶክተር ደብረፅዮን ከም ብሓድሽ ፕሬዚደንት ናይ ትግራይ ኮይኑ ተመሪፁ ኣሎ ኣብዚ እውን ካልኦት ፖስት ዝገበርዋ እውን ነይሮም ገለቲ ሚድያ ሕጂ ሸንኮለል ከብላ ጀሚሩ ስለ ዘሎ እቲ ፅሑፍ ቁርባዊ ፍሪ ስለ ዝብል ከርየኩም እዚ እውን ካልእ ናይ ቀርኒ ኣፍሪካ ተዓዛቢ እዩ ትግራይ ሪጅናል ኣሰምብሊ reconstituted under the control of the TPLF has elected TPLF leader Debretsion Gebremichael as a new president of the region. This points to a highly fragile and potentially volatile situation. Reports that the Ethiopian
ከምኡ ድማ እዚ ሕጃብ ዝኸሪኩም ፀናዕኩ ተወሳኺ ካልእ እንታይ ይበሃል ኣሎ ሓደ ኣብ ብዙሕ ምንጭታት ርአየን ኣለኹ ኣብ ሎሚ ከባቢ ሰዓት 4 ፈረቓን ማለት እዩ ቅድሚ ቀትሪ ኣብ ሰማያት መቐለ ነፋሪት ውግእ ክትዘውር ተራያ እዚ ድማ ድሕሪ ምፍራም ውዕሊ ድሕሪ ምፍራስ ይመስለኒ ውዕሊ ስምምዕ ፕሪቶሪያ ኣብ ልዕሊ ሰማይ ከተማ ኣብ ድሕሪ ውዕሊ ምፍራም ናይ ውዕሊ ፕሪቶሪያ ኣብ ሰማይ ከተማ መቐለ ንፈለማ እዋን ምንቅስቃስ ወታደራዊት ነፋሪት ኮይኑ ተመዝጊቡ ኣሎ ይብሎ ስለዚ ኣገይን እዛ ወታደራዊት ጀት ኣብ ክልል መቐለ ኣብ ክልል ሰማይ ናይ መቐለ ከም ዝተራየትን ምስቲ ዶክተር ደብረፅዮን ፕሬዚደንት ኮይኑ ተመሪፅዎ ዘሎ ከፈራርሆም ወይ እውን ከሰንብዶም ኢሉ ዝገበሮ ክኸውን ከም ዝኽእል ክትግምቶ ትኽእል ብሓፈሻ and the situation is ክብድ ዝበለ ኩነታት ከም ዘሎ ኢና ንርኢ ዘለና እዚ ኩነታት እዚ ድማ ነዚ ቀርኒ ኣፍሪካ ናበይ ገፁ ክወስዶ እዩ እንታይ ክገብሮ እዩ እንታይ እዩ ኔክስት ስቴፕ ብዙሓት ከም ዝግምትዎ ዘሎ ብልፅግና ናብ ኩናት ገፁ ክኸደሉ ዝኽእል መንገዲ እናዓበየ ይኸይድ ከም ዘሎ ዓቕሚ እንተለዎ ኮይኑ ናብ ኩናት ገፁ ክኸይድ እዩ ርክዕ ምስ ኣምሓራ ዝኸይድ ዘሎ ኩናት ክሳብ ሕጂ ዝኾነ ይኹን ፍረ ኣየምፅኣሉን ኣሎ ኣብ ኦሮምያ ዘሎ ኩነታት ኣሎ ሕጂ ድማ ካብ ሓሊፉ ናብ ትግራይ ናብ ኩናት ክኣቱ እዩ ዝደሊ ዘሎ ኣገይን ኩነታት ናይቲ ሃገር ኣብ ከቢድ ዝኾነ ድስቅልቅል ዝበለ ኩነታት እናሃለወት ከላ ተወሳኺ ናይ ህወሓት ኩናት እንተኸፊትካ what is going to happen I mean everybody can assume እቲ ኩነታት ናብ ፅቡቅ ገፁ ክኸይድ ከም ዘይክእል ኩሉ ሰብ ግምት ናቱ ኣብ ከምዚ ዓይነት ዓጀብጀብን ምፍራስን ዘላ ሃገር ተወሳኺ ካልእ ነገር ንክገብር እንተፈቲኑ ከጋጥሞ ዝኽእል ፀገም ከቢድ እዩ ኣብዚ እውን ስምዕዎ ድብልዎ ዘለው ኣለዉ እዚ ሕጂ ንሪኦ ዘለና ናይ ትግራይ ጉዕዞ ዋላ እኳ ብብዙሓት ነገራት ብዙሕ ትርጉምን ትንተናን ዝወሃቦ እንትኾነ ኣገዳሲ ውሳነ እዩ እቲ ውሳነ ድማ ከም ንሪኦ ዘለና አሚን ብጀካ ዶክተር ደብረፅዮን ካልኦት ሓደሽቲ ገፃት እዮም ኣትዮም ዘለው this is also a good sign and we will see it's going to be very interesting man this is going to be very interesting I hope ትግራይ ናይ መወዳእታ ሽግራ መፍትሒ ክኾና እዚ ፀገም እዚ ምክንያቱ I think እቲ ህዝቢ እቲ ዘጋጥሞ ዘሎ ፀገም ቀሊል ዘይኮነ ፀገም ስለ ዝኾነ I hope በዚ መፍትሒ ክረኽብሉ ኢኻ ትብል drain troops and resources. This isn't one conflict, it's several happening at the same time. And that creates a problem, because to launch a war against Eritrea, Ethiopia will need to concentrate its forces in the north. But every time it pulls troops out of these regions, it risks losing control on the ground. We have already seen what that looks like. Earlier this year in February, as troops were deployed toward the northern border, insurgent groups quickly moved in to exploit the gap. And that is the dilemma. Opening a new front doesn't just stretch the military, it risks something far worse, internal collapse. But even that isn't the biggest obstacle. The real problem is Tigray. Because any war with Eritrea will have to pass through it. And right now, Tigray isn't a stable front, it's a divided one. Since the 2022 ብሓፈሻ ኣብይ ኣሕመድ ኣብ ዓብይ ዲሌማ ከም ዘሎን ናይ ኣፍ ደገ ባሕሪ ይኹን ናይ ካልእ ኣጀንዳታት ናቱ ብዓብዩ ናብ ኤርትራ ክገብሮ ዝደሊ እቲ ውሽጣዊ ፀገም ስለ ዘለዎ ካብ ወፂኡ ዝኾነ ነገር መፍትሒ ክገብር ከም ዘይክእልን ኣይኮነን ናብ ኤርትራ ገፁ ክወርር ናብ ኤርትራ ገፁ ክወርር ኣብ ዝፍትነሉ ድማ እቲ ውሽጢ ዘሎ ፀገማት ነቲ ዘለዎ ስልጣኑ ክምንጥልሉ ስለ ዝኽእሉ ደፊሩ ናብ ሓደ ቦታ ክኸይድ ኣይክእልን እዩ ዘሎ እዮም ዝብሉ ዘለዉ ብሓፈሻ እዚ ናቶም ፀገም ንዓና ዝመልከት ጉዳይ ኣይኮነን እዚ ኩነታት እዚ ናበይ ገፁ ክኸይድ እዩ እንታይ ሒዙ ክመፅእ እዩ እንታይ ክፈጥር እዩ ንግዜ ክንገድፎ ኢና ብዝኾነ ክንቅፅል ኢና ጉዳይ ናይ ትግራይ እናማዕበለ ዝኸይድ ስለ ዘሎ ብሕጂ ዝረአ ኮይኑ ፋኖ ብግዲኡ ብዙሕ ምንቅስቃሳት ይገብር ኣሎ እዩ ዝበሃል ዘሎ ትግራይ ንቅናቄ ሸዋ ጠቅላይ ግዛት አሳምነው ውስጥ በኦሮሚያ ክልል አዳማ ወረዳ ውስጥ በወሰደው እርምጃ ከ60 በላይ የአገዛዙ ጦር በትናንትናው ዕለት መደምሰሱን አስታውቋል። በተጋድሎው ከተደመሰሱትና ከተማረኩት የጦር መሳሪያ በተጨማሪ 7 ወታደሮች ፋኖን ብግዲኡ ቀጻሊ ብዓቕሙ ሓንሳብ ብወሎ ሓንሳብ ብሸዋ እናበሉ ምንቅስቃሳት ናቱ ይገብር ከም ዘሎን ግስጋሰ ናቱ ይሕይል ከም ዘሎ ኢና ንርኢ ዘለና ኣጋይን ኣናዘር ናይትሜር ንብልፅግና ገለ ቁሩብ መተንፈሲ ክረኽበሉ ዝደሊ ዘሎ መተንፈሲ ዝበሃል የለን ገና ተጨቢጥካ ባ ኩርምሕ ምባል እምበር መተንፈሲ ዝበሃል ዝወሃበካ ነገር የለን እዮም ዝብልዎ ዘሎ ብኩሉ ግንባር ከምኡ ምዃኑ ድማ ወላ እውን ኣብቲ ናይ ነዳዲ ገይርዎ ዘሎ ምቅያራት እውን ዝገደደ ክኸውን ከም ዝኽእል እምበር ናብ ፅቡቅ ገፁ ክኸይድ ዝኽእል ምልክት የለን ሰብ
again we are witnessing a lot of things ብዙሓት ነገራት እናተቀያየሩ እናተበላሸውን ዝኸዱ ዘለዉ ኢና ንርኢ ዘለና እቲ ኩነታት ድማ ንብልፅግና ከቢድ ፈተና ይኮኑ ዝኽእል እቲ ፈተና ናበይ ክወስዶም እዩ እንታይ ክኸውን እዩ ወፃኢ ናቱ እንታይ ክኸውን እዩ ንዖም ዝምልከት እዩ ንሕና እናተዓዘብና ካብ ደይ ቱ ደይ ዝኸይድ ዘሎ ኩነታት ጥራይና ክንርኢ ክንፍትን ናይ ሎሚ ይፍለጥ ካን ደልያ መሬትና ህዝብና ድማ ከይፈፀምና ኣይንኸርምን ዝብል መልእኽቲ ዘለኒ ኣይንግዛእን ኮይና ንብል ዘለና ንሕና እምቢ ኢና ንብል እዞም ሰብ እዚኦም ንፒፒና ይጠቕምዎን እየ ዝብል ሓቂ ዘረኽ ነግረካ ለባ እንተዝኾን ፒፒ ንዓዶም ዘይጠቕሙስ ንዓይ ክጠቕሙን ኣይኽእሉን ኢሉ ነታ ምፍራስ ደኾን ይጥቀምሉ በዝሒ ዝፈርስ ሰብ ክህሉ ይኽእል 2-3 ተመፅውታ እዩ 2-3 ጥራሕ ኣይኮነስ ትግራይ ወሊዱ መዓዲብና እዩ ስራሕ ሰብ በስኪ ብሓደ ግዜ ውርድ ኢልካ ፖሊቱረ ነርካ ውድብ ትመርሕ ነርካ ዓርቢ ትመርሕ ነርካ ኩሉ ነገር ትገብር ነርካ ምክትል ናይ ተዓዲ ኮንካ ወሊድና እንደኢልካ ደኢልድመን ንዓድኻ ንህዝኻ ዝሕስብ ነገር ይገጥምና ኣብ ታሪክ ናይ ህዝቢ ትግራይ ድማ ከምዚ ዓይነት ክሕደት ብፍፁም ገጢሙ ኣይፈልጥን ኣነ እቲ ታሪክ ኣነ እየ መምህር ገረ ኪዳን እውን ኢሎም እዮም ዋላ ኢትዮ ኤርትራ ሲንክሳር ዝፀሓፈ ዶክተር ሰሎሞን ባርናባስ ዝፀሓፈውን ካልኦት እውን ኣለዎ ዓበይቲ ምሁራት ናይ ተጋሩ ዝፀሓፍዎ ናይ ዝሓለፈ ፓስት ኣክሽንና ዲብ ዕሙቕ ኢሉ ፅሒፎም ዘበልዎ ማለት ነይሮም እዮም ባንዳታት ኩሉ ናይ ሎሚ ይፍለጥ ኣብኡ ሽዑ ዘብልዎም ገለገለ ተባሂሎም ዝቕመጡ ኣለዎ መሰረቱ ናይ ሎሚ ወይኒ እዩ ናይ ሎሚ ባንዳነት እዚ ህዝቢ ትግራይ የነሳሞራ የነጻድቃን እንቅስቃሴ በአጠቃላይ ስታይ ሁኔታዎችን አንዳንዴ ማለት እነዚህ ሰዎች ምን ይሆኑ ነው ብለህ ታስባለህ እንደሱ ሰው ማለት ነው እኔ ስምረት ፓርቲ ማየው ህልውናው ከአብይ ስልጣን ጋር ነው ያያያዙ ትልቁ ችግር የሚመስለኝ ስምረት አብይ ሲኖር ነው የሚኖረው ይኸውልህ አብይ ለምሳሌ የአብይ መንግስት ከትግራይ ያሉ ኃይሎች ድርድር አድርጎ እርቅ ካወረደ እነዚህ ሰዎች ቦታ የላቸው አንድ ስለዚህ ዋው ግርም ይዝብል በዓል ረዳ ከምኡ ድማ ጻድቃን ከምኡ ድማ ትስምረት ዝበሃል ምስ ብልፅግና ኣሎ ጥራይ ደይኮነሲ ህላወናቶም ንባዕሉ ኣብ ብልፅግና ዝምርኮስ እዩ ስለዚ ንብልፅግና ኣይኮኑን ዝቃለስሉ ዘለዉ ንምነፍሶም እዮም ዝቃለሱ ዘለዉ ኢሉ ብልፅግና እንተወዲቑ እሳቶም ክህልው ይኮኑን ዝገደደ ድማ ብልፅግና ምስ ትግራይ እንተተዓሪቑ ቦታ የብለዎም ንሳቶም ስለዚ ዕርቂ እውን ኣይደልዩን እዮም ጉዳይ ናይ ትግራይ ክፍታሕ ኣይደልዩን እዮም ንሳቶም ትፀገም ዘሎ ቀፂሉ ንሳቶም ኣብ ስልጣን ዝመፅሉ መንገዲ ዳ እምበር ዕርቂ ከጋጥም ኣይደልዩን እዮም ስለዚ ንነዊሕ እዋን በሊዖምላ እዮም ኣይሆብ ኣብዘን ዝሓለፈ ኣዋርሕ ገለ ሃብታት ጥርዮም ክኾኑ ምክንያቱ ክሊርሊ ነገራት ክቕየረሉ ዝኽእል መንገዲ ስለ ንርኢ ዘለና እቲ ኩነታት ተተቐይሩ ድማ they're going to have a little bit difficult time but again እዚ ኩነታት እዚ ዝያዳ ምዕዛብ ዘድልየዩ ዝቀያየር ኩነታት እዩ ተሓዋሲ እናተቀያየረ ዝኸይድ ስለ ዘሎ እውን ሕጂ እውን ትግራይ ሓድሽ ፕሬዚደንት መሪፆም ነገሮም ወይ ከዓ ሽግሮም ተወዲዩ ማለት ኣይኮነን they still have many other problems and ሰላም ንምነየሎም ግን ቀሊል ዘይኮነ ብድሆ ግን ኣብ ቅድሚኦም ተገቲሩሉ ሕጂ እውን እቲ ናይ ብልፅግና ኔክስት ሙቭ ናይ ብልፅግና ናይ ኣብን እንታይ ክኸውን እዩ ሓቢርና ክንከታተሎ ኢና ንዘሎ ድማ ናባኹም ከነምፅኦ ክንፍትን ኢና so again this is a very interesting time to live ማለት ብሕማቕም ብፅቡቕን ክትሪእዎ ትኽእሉ ኢኹም ናይ ብሓቂ ዘገርም ኩነታት ኢና ንነብር ዘለና ሕጂ ናብ ናይ ኤርትራ ቁርብትለይ 2-3 ከተሃዘልኩም እያ ሓደ ብፍላይ ናይዚ ፅሉል እስስ ከስምዑ ለያነ ማለት ጥዕና ዘለዎ ይኮነ እንዲ ግን ገለስ ከስምዕዎ ሓደ ነገር ዘይተረዳእኹምኒ ኣነ ባህሪ ንካፈሎ ምስ ኢትዮጵያውያን ክብል ከለኹ ናይ ኤርትራውያን ሰላም ስለ ዝደሊ ካልእ ዕላማ የብለና ክትፈልጡ ነው ማለት ነው ደሓን ናይ ህዝቢ ኤርትራ ስለ ዝደሊ ህዝቢ ኤርትራ ኣብ ኩናት መሊሱ ሕጂ ኣትዩ ኣብ ሽግር ካብ ዝኣቱ ኣብ ዓለም ከዓ ምቅብባል ነይሩ ኢለ ታሪክ ኣምፅልኩም I mean እዛ ቪድዮ ናይዚ ቪድዮ እዚ ከይፈ ተኽዎ እንዲ ድመፀኒ ዘሎ ብዙሓት ሸር ትገብርዎ ስለ ዘለኹም ምናልባት ንሱታት እዩ ኣጋኒንዎ ዘሎ ትርጉም ዘለዎ ዘረባ የብሉን ኣብይ ኣሕመድ ነታ ኢትዮጵያ ክቆፃፀር ኣይከኣለን ግደፍ ናብ ኤርትራ መፅኡ ባሕሪ ክቆፃፀር ኣይኮነን ነታ ዘረከብዎ ሃገር እውን ክርከባ ክሕዛን ኣይከኣለን ኣሎ ስለዚ ሰብ እዚ
ሓደ ኣብ ጉድጓድ ዝነብር ኮይኑ ኣብ ኮነነት ናይ ዓለም ዘይነብር ዝከታተሎ ነገር ዘይብሉ ክኸውን ኣለዎ ካብ ሓሊፉ ግን እታ ኢትዮጵያ ትበሃል ኣብ ከመይ ዝበለ ፈተናን ሽግርናት እያ ዘላ ባሕሪ ረኺባ ወላይ ረኺባ ዝመፅእ ለውጢ የለን ድሓር ታሪክ ኣንቢበ ዶ ወላ ስግንጢር ኣንቢበ ዝብሎ ዘሎ ንበይኑ ድዩ ኣብዛ ዓለም ዝነብር መሲልዎ ያ ገለገለ ኢትዮጵያ ናይ ብልፅግና ካድሬታት ኣጣቂዕ ምልካ ኣለዎ ግን ኣይኖ እቲ ኣብ ሶሻል ሚድያ ንክዕወት ብዙሕ ይፈትኑ ዝወዲ ብዙሕ ፈትኑ ብኩሉ መንገዲ ኣይሰለጦን ከም ሰባኺ ኮይኑ መፅዩ መንፈስ ናይ ኣምላኽ ክሰብኽ ፈትኑ ኣይሰለጠን ተቃወሞ ኮይኑ መፅዩ ኣይሰለጠን ብኩሉ መንገዲ ፈትኑ እዩ ኣብዚ ሚድያ ቦታ ንክረክብ ኣይሰለጦን እንኳ ሕጂ እዛ ዝብላ ዘሎ ባሕርና ሃቦ ምስ ኢትዮጵያ ምስ ኣቢ ንስራሕ ገለ ትብል ቁርብ ኣቴንሽን ኣምፅያትሉ እያ ሰዛባ ኣብዚኣ ክሰርሕ ኣለኒ ገይራ ኣብዚኣ ክትከውን ኣለዋ ዝብል ዘሎ we know you but again ድሕሪ እውን ብዛዕባ እዚ ሪኣክት ክገብር መደብ የብለይን ግን ብዙሓት ሰድለይ ስለ ዘለኹም just ነገር ሚድያ እዩ ነገር ሚድያ ናይ ሓንቲ ሶምን ፈይም ይብልዋ ናይ ሓንቲ ሶምን ዝንሑ ሒዙ ሎ ድሕሪኡ እዘን ዘረባ እዚኦም ኩሉ ግዜ ኣንፃሩ ክኾነ እየን ፅባሕ ንጎ ኤርትራውያን ዘይገዝእዎን እንዲኦም ኤርትራውያን ክጉሕፍዎ እዮም ዛ ሓሳብ እዚ ፅባሕ ንጎ ካልእ ክብል መም ዝደለየ በዛ ቪድዮ ገይሮም ከፀልልዎ ክነብሩ እዮም ሕጂ ናብ ናይ ኩነታት ናይ ኤርትራ ክንሰግር ልንቀነ ክልተ ክብድ ዝበላ መልእኽታት ከተማ ካልጋሪ ሓደ ወላዲ ብቅትለት ክልተ ደቁ ብቀዳማይ ደረጃ ቅትለት ተኸሲሱ ሬሳ ናይቶም ወዲ 5 ዓመትን ጓል 3 ዓመትን ደቁ ኣብ ሰሜናዊ ምዕራብ ከተማ ካልጋሪ ብሓሙስ እዩ ኣብ ውሽጢ መኪና ተረኺቡ እቲ ወዲ 37 ዓመት ክሱስ ብዓርቢ ኣብ ሰዓታት ንግሆ ናብ ቤት ፍርዲ ከተማ ካልጋሪ ከም ዝቐረበ ፖሊስ እታ ከተማ ኣፍሊጡ ቤት ፍርዲ ስም ክሱስን እቶም ግዳያትን ብማእከናት ዜና ከይግለጽ ስለ ዝሓተተ መንነት ግዳያትን ስም ክሱስን ክግለጽ ከም ዘይከኣለ ማእከን ዜና ሲቢሲ ኣፍሊጡ ፖሊስ እታ ከተማ ብዓርቢ ኣብ ዝሃቦ ጋዜጣዊ መግለጺ እቲ ገበን ኣዝዩ ዘይሕሰብን ኣሰንባድን ኢሉ ቀጺሉ ከምዚ ዝዓቀኑ ፍጻመታት ኣብቶም ስድራ ቤታትን ሕብረተሰብን ጥራይ ዘይኮነ ኣብቶም ኣብቲ ቦታ ዝተረኽቡን ነዞም ፍጻመታት ዝምርምሩን ፖሊስን ከምኡ እውን ኣብቶም ቀዳሞት ግብረ መልሲ ዝሃቡ ዓሚቑን ነባርን ኣሉታዊ ጽልዋ ኣለዎ ኢሉ እቲ ፈጻሚ ገበን ብሓሙስ ሰዓት 10 ናይ ንግሆ ናብ ፖሊስ ብምድዋል ንደቁ ከም ዝቀተሎም ብምሕባር ኣበይ ከም ዘሎ ሓቢርዎም ፖሊስ ናብቲ ዝተሓበሮም ቦታ ምስ በጽሑ ደው ዝበለት መኪና ሪኦም ቅድሚ ሬሳ ናይቶም ቆልዑ ምርካቦም ከዓ ነቲ ደቀ ቀቲለዮም ዝበሎም ኣብ ትሕቲ ቀይዲ እትዮም ሓላፊ ምክልኻል ዘቤታዊ ገበናት ሰርጀንት ማርክ ሬይን ንማእከናት ዜና ኣብ ዝሃቦ መግለጺ ስድራ እዞም ግዳያት ካብ ቅድሚ 5 ዓመታት ሕጋውያን ሰብ ሓዳር ኮይኖም ክነብሩ ድሕሪ ምጽናሕ ቅድሚ ዓመት እዮም ብወግዒ ተፋቲሖም ኢሉ ሰብ ሓዳር ኣብ ዝነበሩሉ ስኒት ይውሕዶም ስለ ዝነበረ ፖሊስ 4 ግዜ ናብ ገዝኦም ተጸዊዑ ከም ዝነበረ እንተኾነ እቲ ዘይምስምማዖም ክሳብ ናብ ምክሳስ ዝበጽሕ ከም ዘይነበረ ሰርጀንት ማርክ ሬይን ኣብሪሁ ፈጻሚ ገበን ነቶም ክልተ ደቁ ብረቡዕ ከባቢ ሰዓት 5 ናይ ምሸት ካብ ኣዲኦም ከዛውሮም ኢሉ ወሲድዎም ካብቲ ክመልሶም ዝግብኦ ሰዓታት ምስ ደንጎየ ግን እታ ወላዲት ንፖሊስ ሓቢራ ፖሊስ ንፈጻሚ ገበን ንምውካስ ደጋጊሙ እኳ እንተደወለ ክምልስ ከም ዘይከኣለ ማርክ ሬይን ገሊጹ ረቡዕ ናብ ሓሙስ ኣብ ዘውግሕ ነቶም ክልተ ደቁ ከም ዝቀተሎም ከዓ ፖሊስ ኣብ ሬሳ እቶም ቆልዑ ድሕሪ ዝተገብረ መርመራ ክፈልጥ ክኢሉ ፈጻሚ ገበን ሎምሶኒ ናብ ቤት ፍርዲ ክቐርብ ምዃኑ ፖሊስ ሓቢሩሎ በቲ ዘጋጠመ ሓደጋ ሓዘን ዝተሰምዖም ነበርቲ ናይቲ ከባቢ ሓዘኖም ንምግላጽ ተኣኻኺቦም ነይሮም ብፍላይ ማሕበረሰብ ኤርትራውያን ነበርቲ ካልጋሪ ኣብ ሰሜናዊ ምዕራብ እታ ከተማ ኣብ ዝርከብ መቸም ድሕሪ ዝዘረባ እዚ ትዛረቦ ነገር እንዲህ ዘየለ ኣዝዩ ዝሕዝን ኣዝዩ ዝሕዝን ኩነታት እዩ very sad መሳኪን ህፃናት መንግስቲ ሰማይ ዋርሶም ኣሚን ብዙሕ ዓይነት ሕማቕ ነገር ሰሚዕና እንዲና ከምዚ ግን ኣይሰማዕኩን ምናልባት እዚ እውን ሓድሽ ነገር ክኸውን ይኽእል እዩ እንታይና ንኸውን ዘለና ግን ዘገርም እዩ ብሓቂ ኣይኖ ሓዳራት ናይ ኤርትራውያን ኣብ ደገ ጽቡቕ ከምዘየለ ኩነታት ናይ ሓዳራት ጽቡቕ ከምዘየለ ምትህልላኽ እናበርትዐ ይኸይድ ከም ዘሎ ንሓትሕትካ ምውቕቓስ እናዓበየ ይኸይድ ከም ዘሎ ብከምዚ መንገዲ ግን ክንቅፅል ኣይንኽእል ኢና ናይ ብሓቂ ኣነ ንምባዕለይ እዚ ዘረባ ዝደንጎየ ሰሚዐዮ እንታይ ከም ዝብል ከማን ጠፊኒ ኣሎ ኣሚን ዓብ ጌጋ እንታይ ወሪድዎ እንታይ ኮይኑ ዝገለገለ ክትብል ንበሩ እንዲ ግን ከምዚ ክገብር ንዝደለየ ሰብ እንታይ ኢልካ ክትዛረቦ ንምዃኑ ምን ደቅኻ ህፃናት ኣብ ምንታይ ካብ ዒሎም ናይ ብሓቂ ዝሕዝን እዩ
anyway it's a very sad بحكي يحزن ኣብ ዘለናዮ استخالنا መንገዲ ብዙሕ ፀገማት ከም ዘሎ ይበፅሐኒ ክንጥንቀቕ ኣለና ብሓቂ ክንጥንቀቕ ኣለና ኣነ ንባዕለይ ሕጂ ዘረባ ከውሕድ ከም ዘለኒ የፈሊጦ ዘለኹ ኣብዚ ናይ ማሕበራዊ ኣብዚ ናይ ሓዳራትን መናብሮ ናይ ዜጋታትና ብዙሕ ፍርዲ ኣይድልን እዩ ምናልባት ከም ምኽሪ ኢልና ንቦ ዘለና እውን ፀገማት ክኾን ስለ ዝኽእል ስለዚ ኣምላኽ ምሕረቱ ነቶም ቆልዑ መንግስተ ሰማይ ይዋርሶም ነቶም ኣብ ሕማቕ መንገዲ ዘለና ድማ ናብ ቅኑዕ መንገዲ ይምለሰና ጥራይ ክብል ዝደሊ ካልእ ወላ ሓንቲ ክብላ ዝደሊ የለን ብዓብዩ ድማ እቲ ስነ ኣእምራዊ ኩነታት ጥዕና ንደቂ ሰባት ፅቡቅ ከም ዘየለ ምናልባት በዚያ ገይረ ክውድእ ኣነ ኣሕዋት ከመይ ተቐኒዩ ኣርያም ወልዳቤ ምሳኹም ዘለኹ ኣብዘን ውሕዳት መዓልታት ኣዝዩ ዘሕዝን ዜናታት ካብ ሰማዕናዮ ኣብ ሶሻል ሚድያ ሓደ ናይታ ኢትዮጵያዊ ቲክቶከር ብገዛ ኢዳ ሂወታ ዘሕለፈት እዩ ቅድሚ እውን ገመድ ሒዛ እናበኸየት ከላ ዝሰርሓቶ ቪድዮ ተዛረበቶ ርኤ ነይረ ዝተፈላለዩ ሰባት እውን በቲ ዘጋጥማ ዝነበረ ኔጌቲቭ ሪኣክሽናት ይኹን ወይ እውን ሳይበር ቡሊንግ ንብሎ ፅልኢ ምድሃል ፀርፊ ኣብ ኮመንት ካብኡ ተበጊሳ ኣብቲ ደረጃቲ ከም ዝበፅሐት ይዛረቡ ነይሮም ኣዝዩ ድማ ዘሕዝን ሳይበር ቡሊንግ ዝበሃል ብኢንተርነት ኮይንካ ብቁሉዕ መንነት ይኹን ብዘይ ቁሉዕ ተሓቢእኻ ንሰባት ምድሃል ምፅራፍ ፅልኢ ምንዛሕ ንብዙሕ ሰብ እዩ ኣብ ሓደጋ ይእትዩ ዘሎ ማለት እዩ ካልኣይ ድማ ኣዝዩ ዝሕዝን ስማዕ እዚ ኣብ ካናዳ ዘጋጠመ ማለት እዩ እዚ ክልተ ደቁ ዝቐተለ ሓው ኣዝዩ ወላት ኣእምሮሃሲ ተመላሊሱ ዝርብሸካ ማለት እዩ እዚ ክልቲኡ ክረአ ከሎ ግን ኢሉ ዝመፅእ ነገር ተዳኣሎ ኮይኑ እቲ ሜንታል ሄልት ስትራግል ዝበሃል እዩ ኣነ ይኹን ካልኦት ኣሕዋት ይኹን ብተደጋጋሚ ከም ነልዕሎ ኣርእስትታት እዚ ስነ ኣእምራዊ ጥዕና ወይ እውን ሜንታል ሄልት ዝበሃል እዩ ዓለም ብዓባያ እውን ሕጂ ዓብዪ ፎከስ ሂባቶ ዘላ እያ ከምቲ ኣካላዊ ጥዕናና ነግደሰሉ ልብኻ ሓሚምካ ሰመኩኻ ሓሚምካ ፅቡቅ ዘረባ ይዛረብ ዘለካ ሓፍትና ርያም ያ ኣሚን ናይ ሕማም እዩ እምበር እዚ ናይ ጥዕና ኣይኮነን ናይ ሕማም እዩ ንሕሙም ድማ ክንክ ናይ ጥዕና ፀገም ስለ ዘለዎም ኣምላኽ ጥዕና ይውርደሎም ጥራይና ክንብል ንኽእል እምበር እዚ ኣብዚ መፂኻ ሕጂ ትንትን ምባል ክብድ ዝበለ እዩ ሓደ ግዜ ድማ ምናልባት ኣብዚ ቻነለይ እውን ሪኢኹም እዮም ንከምዚ ዓይነት ሓዘናት ገለመለ ገዲፈ እየ ጠቕላላ ምክንያቱ እቲ ዘረባና ብዙሕ ለውጢ ዘምፅእ ኮይኑ ኣይትስማዓኒ ጥራይ ነቲ ድራማ ዘጋድዶ ኮይኑ ይትስማዓኒ that's why ኣነ ብዙሕ ድራማታት ኣብዚ ጀርመን ተጋጢሞ ኣብዚ ገለ ክሰማዕ ከለካ የምፅኦን እየ ዘለዉ ገለገለ ሰባት ከምዚ ናይ ሕብረተሰብና ፀገም ዘይርዳኣኒ ወይ ዘይግደስ መስለኩም ሰባት ኣለዎም ግን I think እቲ ንሕና ንዛረቦ ምናልባት ነዳዲ ውስኸሉ ከይህሉ እውን ዝብል እምነት ኣለኒ በቲ ኮይኑ በቲ እቶም ለባማት ተዛረቡ ኣምላኽ ድማ ይሓልኹም ንኩሉ ሰብ ድማ ኣምላኽ ይሓሉ ክብል ይደሊ ናይ ሎሚ ኣርእስቲ ኣብዚ ክውድየ